ታሪኽ ገድሊ ጽቡቕ እዩ። ታሪኽ ገድሊ ብዙሕ ሓሊፉ፣ ብዙሕ ሽግርን መከራን ጥሜትን። እዚኣ ንሕጂ ንዕልላ ዘለኹ ዕላል መልእኽቲ ድማ ጥሜት እያ። ጥሜትን ሽግርን መከራን ናይ ዝሓለፍናዮ ህይወት እዩ። እዋኑ 1985 ኩነታት ናይ ባረንቱ እዩ ነይሩ። ኣብ 1985 ባረንቱ ሒዝናያ፣ ተሰነይ ሒዝናያ ነርና። ኩሉ እዚ ባርካ ሒዝናያ ነርና። ጸላኢ ንባረንቱ ንምምላስ፣ ንሕና ድማኒ ባረንቱ ኣብ ኢድ ጸላኢ ንኸይትወድቕ ዓብዪ ምርብራብ ደማዊ ውግእ ተኻይዱ ነይሩ። እቲ ግንባር፣ ግንባር ሞጎሎ፣ ግንባር ማይላም ተባሂሉ ክልተ ይምቀል። እቲ ብግንባር ማይላም ኣንፈቱ ንመዓል ማይ ድማ፣ ንመዓል ሞልቂ፣ ንመዓል ሻምበቆ ዘበለ እዩ። እቲ ግንባር ሞጎሎ ዝበሃል ድማኒ ኣንፈቱ ንመዓል ሞጎሎ፣ ንመዓል ኣቑርደት ጽርግያ ኣቢሉ ዝኸይድ ዝነበረ እዩ። ኣብ ከምዚ ህሞት እዚ ምርብራብ ሕማቕ ኣጋጣሚ ኮይኑ፣ ድሕሪ ክንደይ ደማዊ ውግእ ምርብራብ ጸላኢ ይደፍኣና፣ ባረንቱ ኣብ ትሕቲ ጸላኢ ትወድቕ። ሕማቕ ነይሩ ሽዑ እቲ እዋንቲ፣ ክረምቲ እዩ ነይሩ። እተን ዝነበራ ኣሃዱ ገሊኤን ንሸነኽ ባርካ ገጸን፣ መዓል እንገርነ ንመዓል ኣቑርደት ገጸን ኣዝሊቐን፣ ገሊኤን ንመዓል ሳዋ፣ ናብዚ ሕጂ ሳዋ ዘሎ ገጸን ኣዝሊቐን፣ እቲኣ ንሕና ዝነበርናያ ኣሃዱታት ድማኒ ንሸነኽ ሽላሎ፣ ሸሸቢት፣ መዓል ተከዘ ገጽና ኣዝሊቕና። ኣብቲ እዋን እቲ ዝነበረና ምግቢ፣ እዚ ፕሮቲን ዝበሃል ፋፋ ትብልዎ፣ ካብ ዕፉን ካብ ገለ ዝተሰርሐ፣ እሱ እዩ ነይሩ ምግብና። ምስኣ ድማኒ ብስኩት ኖርወይ ዝበሃላ ስቃጥላ ነይረን፣ ኖርወይ ዝበሃላ ኣብ ገረወኛ ገምታ ተዓሺገን መጻ። ከምኣ ንወሃብና ነዚ ሒዝና ንኽብል ኣዝየን ድርቕ ዝበለ ምግቢ ስለ ዝነበረ፣ ስጋብ ብዙሓት ተጋደልቲ ኣብ ደገ ቀልቀል ምውጻእ ዓቢ ጸገም ፈጥረሎም ነይሩ። ኣብዚ እዋን እዚ ሽዑ እንታይ ነይሩ መምርሒ ክነዝልቕ ከለና፣ ብዝገበርኩም ገይርኩም፣ ኣብ ኢድ ጸላኢ ከይወደቕኩም ብዘለኹሞ ኣንፈት ኣዝልቑ፣ ብዘለኹሞ ቦታ ድማኒ ኣብ መበገሲና ሳሕል ክንኣቱ ከም ዘለና መምርሒ ስለ ዝተዋህቦ እቲ ኣሃዱታት፣ እቲ ዋላ ይጥዓመና የጥዓመና ብዘየግድስ ተመሊስካ ውግእ ናይ ምኽፋት ወይ ተኹሲ ናይ ምኽፋት ብሓለፍትና ዝተኸልከለ ስለ ዝነበረ ጥራይ ህድማ እዩ ነይሩ። በዚ መሰረት፣ ሓንቲ ኣሃዱና ንሸራሮ ክሰግር፣ ንትግራይ ገጻ ክሰግር ምስ ሓሰበት፣ ብወገን ወያነ ብዙሕ ዕንቅፋታት ፈጢርልና፣ ተጠዊና፣ ተከዘ ተከዘ ዝተኮዙ ዝበሃል ጌርና፣ ንመዓዚ ማሽግሊ ገለመታት ገለ ዝበሃል ቦታ፣ መዓል ኣንቶረ ገጽና ክንዝልቕ እቲ ፕሮግራም ስለ ዝነበረና፣ ጸላኢ ድማ ድሮ ባረንቱ ሒዙ ንመዓል ሃይኮታን ተሰነይ ገጹ ወሪዱ ስለ ዝነበረ፣ ኣብዚ ኩነታት እዚ ብዙሕ ኣሸጋሪ እዩ ነይሩ። ብዙሕ ህይወት እውን ጠፊኡ እዩ። ብዙሕ ድኻም ነይሩ። ብዙሕ ብውሕጅ ዝተወስዱ ብጾት ተጋደልቲ ደቂ ኣንስትዮ ብፍላይ ነይረን። ብዙሕ እውን ኣንፈተን ጠፊእወን ኣብ ኢድ ጸላኢ ዝኣተዋ እውን ነይረን። ብዙሕ ሽግርን መከራን እዩ ነይሩ እዚ ሽግር እዚ። ስለዚ ኣብ ከምዚ ህይወት እዚ ንሕና ንኸይድ ንኸይድ፣ መወዳእታ እቲ ኣሃዱ ብድሕሪት ገዲፍና ሸሞንተ ተጋደልቲ ተከዘ፣ እዚ ስለያ እዩ፣ መራሒ ኣሃዱ ኢና ንኸይድ። እንዳኸድና ከለና ጭሩ ንረክብ። እዚኣ ጭሩ ሕጂ ጭሩ ቅርቅረ ትበሃል። እዚኣ ሕጂ ወዲ ትኹል ጭሩ በረኻ ቅርቅረ ኢሉ ዝደርፈላ ቅርቅረ ትበሃል ጭሩ ሓባሪት መገዲ ኣላ። እዚኣ ጭሩ እዚኣ ወይ ናብ ሬሳ ትእትወካ፣ ወይ ናብ ንህቢ ትእትወካ፣ ወይ ናብ ዓቢ ኣራዊት ትእትወካ። ሓራይ ሓደ ካባና ምሳና ዝነበረ ዝፈልጥ ሰብ ስለ ዝነበረ፣ ቧዕ፣ እዚኣ ሰምዓ ዘለኹም ጭሩ ወኒ ኣብ ቅድሜና ዝኾነ ነገር ኣሎ ይብለና። እንታይ ፈሊጥካ ንብሎ። ኖ፣ እዚኣ ቅለ እዚኣ ወይ ናብ ንህቢ ክትእትወና እያ፣ ወይ ናብ ሓደ ሬሳ ክትእትወና እያ፣ ወይ ናብ ሓደ ኣራዊት ክትእትወና እያ። ሕጂ እሳ ቀቅድሜና እያ ትኸይድ፣ ካብ ሓደ ገረብ ናብ ሓደ ገረብ ቃቃቃቃቃ እናበለት እያ ትሰግር። ኢላ ኢላ ሽዑ ተኽ ኢላ ናብ ሓደ ዓቢ ገበል፣ እቲ ገበል ኣዝዩ ገጂፍ እዩ። ነቲያ መሬት፣ ነቲያ ንኸዳ ዘላ መገዲ፣ ቀጣን መገዲ እያ፣ ዕትዕት ኣቢልዋ ጸንሕ። ኣብዚኣ ህይወት እዚኣ ንገብሮ ጨንቀና፣ ግድነት ሓለፍትና ክንሕብር ኣለና። ምኽንያቱ ንጸጋምና ውሕጅ ኣልፉፍ ድብል ናይ ተኮዙ፣ ንየማንና ገደል እዩ። ብቕድሜና ድማ ዝገበል ኣሎ። ብድሕሬና ድማ ከምቲ ዝበለኩም ጸላኢ ይመጻና ኣሎ። እዚ ሬድዮ ጌርና ንሕብሮም። መዓል ኮምሬድ ዝበሃሉ ተኽላይ ሃብተስላሴ ዝበሃል ስዉእ ነይሮም ናይ ዞባ ሰራዊት። መዓል ተኽላይ ሃብተስላሴ፣ መዓል ኮምሬድ ሓድጉ እዮም ነይሮም። ንነግሮም ብዝገበርኩም ጌርኩም ሕለፍዎ ነቲ ገበል ዝብል ሓበሬታ መጻና። ክኸውን ከም ዘይክእል ንነግሮም። ገለ ኣዘዝቲ ሰዲዶም ርእይዎ። እቲ ሓቂ ምስ ተረጋገጸ ብድሕሪት MG3 ትበሃል ብረት ኣሎ፣ ቁሩብ ሕይል ዝበለ ብረት። G3 ማለት ናይ ጀርመን ዝተሰርሐ ብረት እዩ። መጽእ ሓደ ዓጢቑ ተኹሲ ጅመር፣ ርእሱ ሃርሞ፣ ሕቑኡ ይሃርሞ፣ 12 ጥይት ይሃርሞ። ኣብ መበል 12 ጥይት እዚ ገበል ይወድቕ። ወዲቑ ካላስ ሰላም ረኺብና። ሓራይ ሽዑ ኣሃዱ እውን መጺና ናብኡ። ዝገበል ሽዑ ቅለጦ፣ ንቐልጦ፣ ንጠብሖ። ገጀፍ መዓት እዩ። ድስቲ ኣለና። እንታይ ገርና ክንበልዖ? ዓቢ እንታይ ይበሃል ብጀርመን? ኣናኮንዳ። ኣናኮንዳ ይበሃል። ስለዚ ነዚ ጠቢሕና ገለ ትበልዕ ጠጢቕናዮ ኣብ ዓቢ ድስቲ ጌርና ከባቢ ብዙሓት ተጋደልቲ በሊዕና ሽዑ። ክንደይ ትኾኑ? 150፣ 200 ንኾን በሊዕና መቸም ብሓጺሩ። ብሰንኪ ሓንቲ ኣናኮንዳ? እወ፣ በሊዕና፣ ጽቡቕ በሊዕና። ክንደይ ኪሎ ድያ ነይራ? ኣዝዩ ሓያል እዩ። እንታይ ኪሎ ክንብል ዋላ 20 ኪሎ ተሃሎ፣ ዋላ 30 ኪሎ ተኾነ ስነ ንዓና ምስቲ ጥሜት ዘሎስ እኹል እዩ ንዓና። ጥሜት እኳ እዩ ዘለዎ። እንታይ ዋላ ክንዲዚኣ በሊዕኻ ዝተጽግበካ ንዓኻ። ስኢና ዝነበርና ስጋ እዩ። ብጀካ ፕሮቲንን እዚ እንታይ ይበሃል ብስኩት ኖርወይን ስኒ ካልእ ንበልዖ ነገራት ኣይነበረን። በዚኣ ኢና ከብድና ተቐብቂባ ዘላ። ምቁልዋ ጥብሲ ጌርኩሞ ማለት። እንታይ ደኣ ከላ ሽጉርቲ ዳ ክትመጽእ ሽዑ እቲ እዋን እቲ ሽጉርቲ ትመጽእ፣ ጠስሚ ትመጽእ እቲ እዋን እቲ። እሳ እቲኣ ዘላ እታ ጻዕዳ ቆልዋ ኢኻ ጥጥቕ ኣቢልካ ሓዊ ጥራይ ክበጽሖ ኣለዎ። ብዙሓት እውን ዝፈንፈንኦን ብፍላይ ደቂ ኣንስትዮ ፈንፊነንኦ ነይረን ኣብቲ እዋን እቲ። ንሕና ግን በሊዕና፣ ኣነ ሓደ ካብቲኦም ዝበላዕኩ እየ። ኦኬ፣ እተን እንታይ ኮይነን እተን ደቂ ኣንስትዮ ጸሊኦን? ገበል ኣይንበልዕና ኢለን ጸይነን። ገበል ሕጂ እንታይ ኣሎ ናቱ ነገር፣ ሓደ ስግኡ ኣዝዩ ካብቲ ምቁር እዩ። ስብሒ ዝበሃል ፋት የብሉን። ተሪር ስጋ እውን ኣይኮነን። ብዙሕ ምሕያኽ ዝደልዮ፣ ብዙሕ ሓዊ ዘድልዮ ነገራት ኣይኮነን። ዓጽሚ እውን ብዙሕ የብሉን። ዓጽሚ፣ እዚ ኩሉ ገጅፍ ገበል እናበልኩም ከለኹ፣ እቲ ሕቖኡ ንእሽተይ ዓጽምታት ዘለዎ እዮም። ዝኾነ ኮይኑ ከታስ የዕጊብና ነዞም 200 ዝኾኑ ተጋደልቲ በሊዕና፣ ጸጊብና ከማን። ኣልሚም ወጋሕታ ተበጊስና ካብቲኣ ዝነበርና ቦታ ብጎልጅ ጌርና ሓፊር ዝበሃል ቦታ ኣቲና። ኣብ ሓፊር ኣብቲ እዋን እቲ ሱዳን ጽቡቕ ተራ ተጻዊቶም እዮም። ለዋር ዝበሃል መኪና ሱዳን ጸኒሕናና። ካብኣ ምሉእ ለይቲ ክንከይድ ሓዲርና ዛራ ኣቲና። ካብ ዛራ ንሳሕል ቀጺልና። ሽዑ ጸላኢ ብፍላይ እዚ 18ኛ ክፍለ ጦር ዝበሃል ነይሩ። መጥቃዕቲ ፈንዩ ነተን ዝነበራ ኣሃዱታት ኣብቲ ግንባር ናይ ናቕፋ ዝነበራ ደፊእወን ናቕፋ ይታየኛል ኢሉ ዳርጋ ኣብቲ ንመዓል ጉሎብ ገለመታት ገለ ሰንጢቑ ዝወፀሉ ዝነበረ እዋን እዩ። ኣብኡ ኮታስ ብዙሕ ጸረ መጥቃዕቲ ተገይሩ ገለ ብእማን ስጋብ ጥይት ተወዲኡ ብሳንጃን ብገለመታት ግን ተጣፋእ ኮይኑ ጸላኢ ከም ዝድሰቕ ተገይሩ ናብ ዝነበሮ ቦታ ተመሊሱ ንሕና ኣብ ቀዋሚ ድፋዕና ኣቲና፣ ጸላኢ ድማኒ ተዳኺሙ በዚ እቲ ድምደምቲ ኣዛንታ። ስለዚ ሕጂ እንታይ ክብል ደልየ፣ እቲ ጥሜት ዘይገብሮ ነገራት የለን። ተጋዳላይ ድማ ዘይበልዖን ዘይሰተዮን የለን። ማይ ጽምኢት ስኢኑ ሽንቱ ዝሰትየሉ እዋን ነይሩ። ጥሜት ዝብላዕ ስኢኑ ቆጽሊ ጣጢፉ ዝበልዓሉ እዋን ነይሩ። ከም ዝበልኩኹም፣ ክትበልዕ ኢልካ ዘይኮንካሲ ካብኡ ትሃድመሉ ዝነበርካ፣ ኣፍንጫኻ ዓቢስካ ትኸደሉ ዝነበርካ ኣራዊት ተመሊስካ ትበልዓሉ ኩነታት እውን ነይሩ። ስለዚ ገድሊ ኤርትራ ብቐሊል ዝመጸ ኣይኮነን። ክቡራት ኣሕዋት፣ ክቡራት መንእሰያት፣ በዚ መስለኩም ወድሓንኩም።